ሽመይ ቢንያም ገብረህይወት እዩ። ኣብ ናይ በለስ ቲዩብ ኢና ዘለና። ሎም መዓልቲ ብዛዕባ ናይዚ ዲጂታል ኣልበም እየ ክዛረብ ደልየ። እዚ ዲጂታል ኣልበም ኩሉ ሻዕ ዓመታት ከምዚ ድህቦ። ሎም መዓልቲ ግን ፍልይ ዘብሎ ነገር ኣሎ። እሱ ድማ እንታይ እዩ? እቲ ናይቲ ውሽጢ ወረቀት ደሎ፣ እሞ ኸ ድማ ኣብዚ ከምዚ ዓይነት ዓቀን፣ ናይ A4 ወይ ድማ A4 ናይ እንግሊሽ ዝፍለጥ ዓቀን፣ ፎቶ ፔፐር ኣይነበረንን ማለት እዩ። ስለዚ በዛ ኣጋጣሚ እንቋዕ ሓጎሰኩም ንኩሎም ዓሚለይ፣ ናይ ፎቶ ፔፐር በዛ ዓቀን እዚን ወይ ድማ ካብኡ ዝነኣሰ ከምዚኣ እውን ኣልበም ኣላ ማለት እዩ። Which is ብA5 ዓቀን ይፍለጥ ማለት እዩ። እዚ ኣልበም እዚ A4 ይበሃል። እዚ ዝጥቀመሉ ዓቀን ኣብ ናይ ጥምቀት ወይ ድማ ኣብ ናይ ልደት፣ በርዝደይ ክኸውን ከሎ፣ ንእሽተይ ውራይ ስለ ዝኾነ እዚ ዓቀን ዝጥቀም። ኣብ ናይ መርዓ ክኸውን ከሎ ግን፣ 28 ሴንቲሜትር ብ28 ሴንቲሜትር ስኩዌር ክኸውን ኣሎ ማለት እዩ። ስለዚ ዕብይ ዝበለ እዩ። እሱ ግን ኩሉ ሻዕ ፎቶ ፔፐር እዩ ነይሩ ማለት እዩ። ስለዚ ነዚ ሕጂ ንእሽተይ ኣልበም ዘሕፅቦ ዘለኹ ግን ናብ ከምዚ ሕጂ ተቀይሩ ኣሎ። ከምዚ ስለ ዝመፀ ከምኡ ከርእየኩም ኢለ፣ እንደገና ድማ ፍልልይነቱ ድማ ክትርእይዎ ምእንታን ኢለ ማለት እዩ። ሶ እዚ ናይ ቀደም ከምዚ ይመስል ክሕፀብ ከሎ፣ እሰይ፣ ከምዚ ይመስል ማለት እዩ። ካልእ ዓቢ ፍልልነት ዘለዎ ኣብዚ መንጎ ኣብ ማእኸል እዚ ፀፊሕ እዩ። እዚ ግን ኣብ ከምዚ ኣብ መንጎ ፀፊሕ ኣይኮነን ማለት እዩ። ስለዚ ምናልባት ኣብዚ ስእል እንተሉ ቁርብተይ ክክወል ይኽእል ማለት እዩ። ካልእ እዚ ፎቶ ፔፐር ግሎሲ እዩ፣ የንፀባርቕ እዩ። ኣብዚ ድማ ኣየንፀባርቅን እዩ፣ which is ማት ወረቀት ስለ ዝኾነ ማለት እዩ። ማት ፔፐር፣ ግሎሲ ፔፐር፣ ግሎሲ ፎቶ ፔፐር ማለት እዩ። ካብ ሰብ ናብ ሰብ ስለ ዝፈላለ ኣነ ነቲ ዓማዊለይ በቲ ዝደልዮ ክህቦም ይኽእል እየ ማለት እዩ። እንድሕር ግሎሲ ፎቶ ፔፐር ኢሎም ብከምዚ ይህቦም፣ which is ፀገም የብለይን ማለት እዩ። ሶ ከምዚ ይመስል ማለት እዩ። ነዚ ክሕብረኩም ደልየ ዘርእየኩም ዘለኹ። ዋላ እቲ ካቨር ከማን ኣብኡ ምስኡ ዝለገበ እዩ። እቲ ወረቀታዊ ፕሪንት ዝኾነ ኣብዚ እቲ ወረቀት ከምዚ ናይ ቴንዳ እዩ ዝመስል። ሶ ኣይ ቲንክ ማይ ገለ ገለታት ከማን ዘብሎ ኣይመስለንን እዩ። ኣይፈተንክዎን ግን፣ which is ከምኡ ዝፃወር ኮይኑ እዩ ዝስምዓኒ ማለት እዩ። ሃርድ ካቨር ምሻሉ ተሪ እዩ። እዚ ካቨር ተሪ እዩ። It's like ፎኪስ ኣይኮነን ማለት እዩ። ከምዚ ዝእምፀፅ ኣይኮነን። It's ብጣዕሚ ፅቡቅ እዩ ማለት እዩ። እዚ ብዝተፈላለየ ከለር ክገብሮ ክእል እየ ማለት እዩ። እንተደልየ ብፀሊም፣ እንተደልየ ብገለገለ፣ which is እቲ ዲዛይን ባዕለይ ስለ ዝገብሮ ማለት እዩ። 26 ገፅ ኣለዎ። So like ገፅ ክብል ከለኹ ሓደ ክልተ እንዳበለ ማለት እዩ። ኣብዚ 26 ገፅ ክንደይ ስእሊ የቱ፣ which is ኣብዚ ኣርባዕተ ኣትየ ኣለኹ፣ ኣብ ገሊኡ ሰለስተ፣ ኣብዚ ክልተ ኣትየ ኣለኹ። ኣብዚ ሓደ ስእሊ ገይረን፣ 10 ስእሊ ገይረን፣ እንትርፎ እቲ ፅባቐ፣ ንኣይ ዋላ ሓንቲ ናይ ዋጋ ለውጢ የብሉን ማለት እዩ። ስለዚ በዚ ኣጋጣሚ ክነግረኩም እደሊ። ስለዚ ዝመረፅኩሞ እንተ ብፎቶ ፔፐር እንተ በዚ ናይ ማት ማለት እዩ፣ ብዝደለኹሞ ከሕፅበልኩም እኽእል እየ። ካልእ እንታይ ክህብለኩም ደሊ፣ ግድን ኣይኮንኩን ኣነ እቲ ስእሊ ክስእሎ። ስለዚ እንድሕር ናትኩም ዝሰኣልኩሞ ስእሊ እንድሕር ኣሎ ኮይኑ ከማን፣ ክትሰዱለይ ትኽእሉ። ኣነ መላልየ ኣፀባቢቐ ኤዲት ገይረ ኣልበም ከሕፅበልኩም እኽእል እየ። ምክንያቱም ኣብ ገዛኹም ኣብ ኮምፒውተርኩም ብዙ ስእሊ ይህሉ ክኸውን እዩ። ስለዚ መዘከርታ ከምዚ ጌርኩም ተሒዝኩሞ፣ ኣይ ቲንክ ደስ ይብል ይኸውን።